ወይናየ፣ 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 ሰናየ፣ ሰናይ፣ ሰናየ፣ ሰናይ፣ ደርጊ ስንቒ፣ ደርጊ ስንቒ፣ ጸዳለ ሰማይ፣ ጸዳለ ሰማይ፣ ከይትሰዓሪ፣ ከይትሰዓሪ፣ ብዓይኒ ቐባይ፣ ሕዛእተይኺ ዋይ ዋይ ባዕለየ ዘርዓይ፣ ሕዛእተይኺ ዋይ ዋይ ባዕለየ ዘርዓይ። ድሮ ኣውደ ኣመት መስከረም ከጽብቕ ኣብ ሂላና ኣዳራሽ ትብል ብልሕ ብልሕ። መንፈስካ ዘርግእ ናይ ዜማ መቓልሕ ኣብኡ ርኤኽዋ ትብል ዕጽፍ ዝርግሕ። ኣብኡ ርኤኽዋ ትብል ዕጽፍ ዝርግሕ። ሓንቲ መኽመስመሲ፣ ሓንቲ መኽመስመሲ፣ ወይ፣ ሓንቲ መኽመስመሲ፣ ሓንቲ መኽመስመሲት ልብኻ ትመልስ። ኣቤት፣ ኣቤት። ወይናየ፣ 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 ሰናየ፣ ሰናይ፣ ሰናየ፣ ሰናይ፣ ደርጊ ስንቒ፣ ደርጊ ስንቒ፣ ጸዳለ ሰማይ፣ ጸዳለ ሰማይ፣ ከይትሰዓሪ፣ ከይትሰዓሪ፣ ብዓይኒ ቐባይ፣ ሕዛእተይኺ ዋይ ዋይ ባዕለየ ዘርዓይ፣ ሕዛእተይኺ ዋይ ዋይ ባዕለየ ዘርዓይ። ኣቤት፣ ኣቤት፣ ኣቤት። መሸከላ ስሩዕ ከም ሻምብቆ ለይለይ ክትፍተል ዶ ክውድድ ካብ ኩለን ትልለይ። ኣብ ዝረስዕ ስምንትረ ንስምር ሳይዘ። ሽዑ ዝኾንክዎ። ሕራይ በሉ፣ ናብቶም መደባትና ክንከይድ እሞ፣ እስከ መነመን ክትብሉ ትኾኑ ኢኹም? እስከ ጽን ኢልና ንስማዓዮ። ሕራይ ቢኒ ሓወይ፣ thank you። ሕጂ ዝመጻና ናሆም ዘርኣይ ፍሉይ ጽሑፋት ኣለዎ። መሓሪ ግርማይ ግጥሚ ማለት እዩ። ኣፋትሑኒ ትብል ማለት እዩ። ዳዱ። እሞ መደባትና ከመይ ኣሎ? እስከ ከመይ ኣሎ? እዋ፣ እሞ ገለባ፣ ገለባ። ከመይ ጸኒሕኩም? ከመይ ኣሎ መደብ? ሰልችኩም ይመስለኒ። ኦኬ። ንእሽተይ ጽሕፍቲ ኣዳልየ ኣለኹ። ጽን ኢልኩም ኩልኩም ካብ ነንሕድሕድኩም ምዕላል ተኸታተሉኒ ኢኹም። ዩራኒየም ሓደ ካብ ባእታታት ወይ ድማ ኤለመንትስ ናይ ዓለምና እዩ። ዩራኒየም ኣዝዩ ብርቱዕ ሓይሊ ከምንጩ ዝኽእል ብቕዓት ዘለዎ ባእታ እዩ። 1 ግራም ዩራኒየም 1 ሜጋዋት ጸዓት ከምንጩ ዓቕሚ ኣለዎ። ኣብ ከባቢና ዝርከብ ኣባይ ግድብ 400 ሜጋዋት ጸዓት ከምንጩ ከም ዝኽእል መጽናዕትታት ይሕብሩ። እዚ ጸዓት እዚ ክረኣይ እንከሎ ኣዝዩ ግዙፍ ጸዓት እዩ። ናብ ዩራኒየም ተመሊስና እንድሕር ርኢና፣ እዚ 400 ሜጋዋት ኣባይ ዘመንጨዎ ብዩራኒየም ክምንጮ እንተኾይኑ፣ 400 ግራም ወይ ከኣ 0.4 ኪሎ ግራም ማለት እዩ። እዚ ክንብል እንከለና 1 ኪሎ ዘይኣክል ማለት እዩ። በዚ ቀሊል ቁጽራዊ ረባሕታ ክንግንዘቦ ዝግብኣና ሓይሊ ዩራኒየም ማዕረ ክንደይ ዓቢ ምዃኑ እዩ። ጸዓት ናይ ዩራኒየም ዓበይቲ መራኽብ ክንቀሳቐስ፣ ዓበይቲ ከተማታት ምንጪ መብራህቲ ክኸውን፣ ካልእ ዓበይቲ ግዙፍ ጸዓት ዘድልዮ ኢንዱስትሪ ክጥቀማሉ ይውዕላ ኣለዋ። እቲ ዝዓበየን ዝገዘፈን ምንጪ ጸዓት ኮይኑ፣ ብሓያላት ሃገራት ዓለምና ኣብ መዓላ ካብ ዝውዕል ዓመታት ኣቑጺሩ ኣሎ። ሎሚ ብዛዕባ ዩራኒየም ክሰብኽ ወይ ድማ ሓፈሻዊ ፍልጠት ክህብ ኣይኮንኩን ኣብዚ ቅድሜኹም መጺአ ዘለኹ። ጥበበኛ ሰብ ካብ ዝተፈላለየ ኣጋጣሚታት ንነገራት ክመሃር ከም ዝኽእል ፈሊጠ፣ ካብዚ ግኡዝ ህይወት ዘይብሉ ባእታ ወዲ ሰብ ክመሃሮ ዘለዎ ዓቢ ነገር ስለ ዘሎ እዩ። ክቡር ሰብ፣ ናብ ዩራኒየም እስከ ንመለስ። እቲ ግኡዝ ህይወት ዘይብሉ ሓያል ባእታ ብዘይ ናትካ ሓይሊ እዚ ክገልጾ ዝጸናሕኩ ዓበይቲ ጥቕምታቱ ክህሉ ኣይምኸኣለን ነይሩ። ነቶም ኣበሃህላይ ብኣጋ ቆብ ዘበልኩሞ ኣድኒቐኩም ይሓልፍ። ነቶም ዘይተረዳእኩም ብኸምዚ የብርሃልኩም። ንዩራንዩም ካብ ከርሲ መሬት፣ ካብ መቓብር ህይወት ኣውጺኡ ሓያል ብቕዓቱ ንዓለም ከላሊ ዝገበሮ ወዲ ሰብ እዩ። ሰብ እንተዘይድህስሶ፣ ካብ ውሽጢ መሬት ክዕድኖ እንተዘይክእል፣ ዩራኒየም ሎሚ ኣይምዕለልኩሉን ነይረ። መዓስ እሱ ጥራይ ኮይኑ፣ ውዕለት ወዲ ሰብ ኣብ ዩራኒየም። ንዩራኒየም ኣውጺኡ ጥራይ ኣይገደፎን። ብዝሓየለን ብዝተዓጻጸፈን ብቕዓቱን ፍልጠቱን ተጠቂሙ፣ ኣብ መዓላ ዝተፈላለዩ ስራሓት ክውዕል ገይርዎ እዩ። ብሕጽር ዝበለ ኣዘራርባ፣ ፈጣሪ ናይ ዩራኒየም ንስኻ ኢኻ። ብሕጽር ዝበለ ኣዘራርባ፣ ኣያ ናይ ዩራኒየም ኣነ እየ፣ ንስኹም ኢኹም። ዩራኒየም ምስ ኩሉ ሓይሉን ዓቕምታቱን ኣብ ገዛእ ነብሱ ግን ሓያል ኣይኮነን። ካብ መሬት ዝዕድኖ ኣካል ይደሊ፣ እቲ ሓያል ዝዕድኖ ይደሊ። ተዓዲኑ እውን ከም ዝገለጽክዎ ጸዓት ከመንጭወሉ ናብ ዝኽእል መስርሕ ዘብጽሖ ይኹን ዘመስርሖ ኣካል ይጽበ። ዝገርም እዩ። እቲ ግዙፍ ሓይሊ ዝውንን ደጋፊ ደልዩ ኣብ ትሕቲ መሬት ከም ሬሳ ተቐቢሩ ይነብር። ወዲ ሰብ ኣያ ናይ ዩራኒየም እዩ ኢለካ ጸኒሐ። እወ ንስኻ ኢኻ ልዕሊ ዩራኒየም። ከማኻ ሰብ እዩ ንዩራኒየም ረኺብዎ። ከማኻ ሰብ እዩ ንዩራኒየም ጸዓት ከመንጩ ዝገብሮ ዘሎ። ከማኻ ሰብ እዩ ኣብ ዘድልዮ መዓላ ከውዕሎ ዝኽእል ዘሎ። ክቡር ሰብ፣ ኣብ ላዕሊ ከም ዝገለጽክዎ ካብ ዩራኒየም ገለ ንምቕሳም እዩ ነዚ ባእታ እዚ ሓርየ ኣምጺኤ ዘለኹ። እቲ ግኡዝ ህይወት ዘይብሉ ዩራኒየም ማዕረ ክንድዚ ሓያልን ኣገዳስን ካብ ኮነ፣ ንስኻ ብምስሊ ፈጣሪ ዝተፈጠርካ ህይወት እትውንን፣ ሕማቕን ጽቡቕን ተመዛዝን፣ ንዝኾነ ካልእ ፍጡር ዘይተዋህበ ክመራመር፣ ክሓስብ፣ ክፈጥር፣ ክመሃር፣ ክምህር፣ ክጽሕፍ ዘኽእል ብቑዕ የእምሮ ዝተዓደለካ ደኣ ማዕረ ክንደይ ክቡርን ኣገዳስን ኣይትኸውንን። እቲ ሓያል ዩራኒየም ናትካ ርእሲ ከውጽኦን ከመስርሖን ዝጽበ እንድሕር ኮይኑ፣ ንስኻ ልዕሊ ዩራኒየም ኢኻ ማለት እኮ እዩ፣ ከምዚ ኣቐዲመ ዝበልኩኹም። ኣስተውዕል፣ ንስኻ ንዓለም ክቕይር ዝኽእል፣ ኣብ ዝተፈላለየ ዓውዲ ለውጢ ከምጽእ ዝኽእል ኣብ ውሽጥኻ ዝተቐብረ ዩራኒየም ኣለካ። ንስኻ ንዝወጸ ግን ከኣ ክተመስርሖ ክትጥቀመሉ ዘይከኣልካ ፍሉጥን ኣገዳስን ውልቃዊ ተውህቦኻ ኣብ ውሽጥኻ ኣሎ። ውሽጣዊ ተውህቦታትካ ብቕዓትካን ንስኻ ክትጥቀመሉ ክተመስርሖን እንተዘይክኢልካ ባዕሎም ወጺኦም ንዓለም ክቕይርዋ ኣይትጸበ። ንስኻ ካብ ሰባት ትጽበ ጽግዕተኛ ዘይኮንካ፣ ንስኻ ዋና ዝተፈላለዩ ክእለታትን ጥበባትን ኢኻ። ኣብ ላዕለዋይ ጽሑፈይ ከም ዝገለጽኩልካ፣ ኢትዮጵያ ትምክሓሉ ዘላ ኣባይ ግድብ 400 ኪሎ ዋት ዘመንጩ፣ ይቕሬታ፣ 400 ሜጋ ዋት ዘመንጩ ብሓይሊ ዩራኒየም ክምንጩ ዘድልዮ 0.4 ኪሎ ግራም ምዃኑ ሓቢረካ ጸኒሐ። ቀጺለ እውን ንስኻ ካብ ዩራኒየም ዝሓየልካን ዝዓበኻን ምዃንካ ኣረጋጊጸልካ ጸኒሐ። ብኻልእ ሸነኽ ናይ መልእኽተይ ንስኻ ካብ ኣባይ ግድብ ኣዚኻ ኣገዳስን ዓብን ምዃንካ ከተስተብህል ይደሊ ኣለኹ። እቲ ቀንዲ ሽግር ንስኻ ኣብ ትህኪት፣ ኣንነት፣ ተጸባይነት፣ ምፍልላይ፣ ዓሌትነት፣ ካልእ ዘይረብሑ መቓብር ተቐቢርካ ስለ ዘለኻ ዓለምና ከም ኣባይ ጌራ ኣተኲራ ክትጥምተካ ኣይከኣለትን ዘላ። ንስኻ ሎሚ ድምጽኻ ኣስምዓዮ እሞ የእዛን ናይ ዓለም ናባኻ ከቕንዓ እየን። እቲ ኣብ ስነ ጽሑፍ ዓቢ ቦታ ዘለዎ ሸክስፔር ከማኻ ሰብ ምዃኑ ከዘክረካ ይደሊ። እቲ ናይ ዓለምና ዝሃብተመ ሰብ ቢል ጌት ከማኻ ሰብ ምዃኑ ከዘክረካ ይደሊ። ቢል ጌት ንኣባይ ዘይኮነ ነዛ ንነበረላ ኢትዮጵያ ክገዝእ ዓቕሚ ዝሓጽሮ ሰብ ኣይኮነን። ንስኻ ግን ሎሚ ብዛዕባ ቅርሺ ክልተ ቅርሺ ትጨቃጨቅ ኣለኻ። ንስኻ ደረት ኣልቦ ሃብቲ ትውንን መስተንክራዊ ፍጡር ምዃንካ ፈሊጥካ ሎሚ ሃብትኻ ከተውጽኦ በዚ ኣጋጣሚ እዚ ከዘኻኽረካ ይደሊ። ዩራኒየም ብጥንቃቐ እዩ ወዲ ሰብ ዝዕድኖ፣ ዘመስርሖን ሓያል ቀታሊ ጸርግን በካሊ ጓሓፍን ይውንን ምዃኑ ድማ ብጥንቃቐ ይሕዝዎ። ኣብ ሰብ ክረኽቦ ዘይክእል ቦታ ከኣ ብጥንቃቐ ይጉሕፎ። የእምሮኻ ቀታልን የዕናውን ሓሳባት ከመንጩ ስቕ ኢልካ እንድሕር ሓዲግካዮ፣ ካብ ሓደጋ ናይ ዩራኒየም ንላዕሊ ሓደገኛን ሳዕቤኑ ድማ ዝኸፍአ ከም ምዃኑ ከዘኻኽረካ ይደሊ። ሂትለር ሕማቕ ሓሳባቱ ካብ ሰናይ ሓሳባቱ ንላዕሊ ኣተኲሩ ስለ ዝተማሕዘሙ እዩ ኣብ ዓለምና ጸሊም ታሪኽ ገዲፉ ከይዱ። ስለዚ ሓሳባትካ ክትጥንቀቐሎም ክትቀጽዖም እንተዘይክኢልካ የዕናዊ ሳዕቤን ከም ዘኸትል ኣይትዘንግዕ። ክቡር ሰብ፣ እቶም ሰነፋት ውሽጣዊ ሓይሎም ዘይፈልጡ ሰባት ንኽቕየሩ በዓላትን ፍሉያት ኣጋጣሚታትን ወይ ሓድሽ ዓመት ብምድላይ ኣብ መብጽዓታት ተጠጢቖም ዝሓረሩ እኽሊ እዮም። ንስኻ ግን ብምኽንያት ሓድሽ ዓመት ዘይኮንካ መብጽዓታት እትኣቱ፣ ንስኻ ኣገዳሲ ምዃንካ ካብ ዝፈለጥካላ ዝተረዳእካላን ግዜን ክትቅየር ጀምር። ኩሉ መሳርሒኻ ኣዕጢቕካ ናብ ዕደና ውሽጣዊ ሓይልኻ ኣቕንዕ። እታ ናይ ለውጢ ዕለት ከኣ እዛ ሕጂ ዘለኻያ ግዜ እያ። ጽባሕ ናትካ ምዃና መርትዖ ስለ ዘይርከበካ፣ ንጽባሕ ኣሚንካ ኣይትደቅስ። ኣብ ሎሚ ወሲንካ ኣብ ሎሚ ተቐየር። ሓድሽ ዓመት ዝቀያየሩ ቁጽርታት እምበር ዝቕየር ናይ ተፈጥሮ ቅለት የብሎምን። ኦኬ፣ እንታይ ክብለኩም ይደሊ መስለኩም? ኣብ ጅባኹም ዝቑጸር ገንዘብ ክህልወኩም ይኽእል እዩ። ኣብ ርእስኹም ግን ዘይቁጸር ጥበብ ኣለኩም። ኣብ ባንኪ ዝቑጸር ገንዘብ ክህልወኩም ይኽእል እዩ። ኣብ ርእስኹም ግን ዘይቁጸር ጥበብ ኣለኩም። ወዲ ሰብ እቲ እንኮ ክቡርን ሕፉርን ኣዝዩ ኣገዳሲ ፍጥረት ናይ ዓለምና እዩ። ንዓይ ብዙሓት ነገራት ዘደንቑንን ዘሐጉሱንን ኣለዉ። ክልተ ግን ማንም ክወዳደሮም ዘይክእል ዘደንቑኒ ነገራት ኣለዉ። እቲ ሓደ ካብዞም ኩሎም ፍጥረታት ሰብ ኮይነ ምፍጣረይ እዩ። እቲ ካልኣይ ከኣ ኤርትራዊ ምዃነይ እዩ። ስለዚ ኣብዚ ዘለና ኩላትና ናይ ጥበብ ሰባት ተባሂልና መጺና ዘለና ወይ ንጥበብ ንስጉም ዘለና ሰባት፣ እዚ ሕጂ ዘለናዮ ደረጃ ሓደ ስጉምቲ ን1,000 ማይልስ እዩ። ንስኹም ግን ደረት ኣልቦ ጥበብ ከም ዘለኩም ዩራንዩም ኣብነት ኣምጺኣ ክገልጸልኩም ጸኒሐ። ስለዚ ንዩራንዩም ሓሲብና ክንደይ ዩራንዩም ኣለዎ ኣብዚ እንተዝብል፣ ሓደ ናይ ዓለምና ዘለዉ ጸብጻባት ዩራንዩም ኣምጺኡ ኣብዚ እንተዘምጻልና ክንዲ ሓደ ሰብ፣ ክንዲ ኣነ ዝበቅዕ ኣይኮነን ኣብ ዓለም ዘሎ ዩራንዩም፣ ኣብ ዓለም ዘሎ ዲያመንድ፣ ኣብ ዓለም ዘሎ ሃብቲ ማለት እዩ። ቢል ጌት እቲ ዝዓበየ ሃብቲ ናይ ዓለምና ሒዙ ግን ሓደ ሰብ እዩ። ኣብዚ ግን ክንደይ ሰባት ኣለና? ዓለም እዞም ኣብዚ ዘለና ብዝግባእ ጥበብናን ሃብትናን እንተነውጻላ ብርሃን ምኾነ ነይሩ ማለት እዩ። ስለዚ ንስኹም እንታይ ኢኹም? ብሓበራ። ንስኹም እንታይ ኢኹም? ዩራንየም። ስቲል ንሕቶታት ክትምልሱ ዘይትኽእሉ ኣብ መቓብር ትነብሩ ኣለኹም ማለት እዩ። ተረዲእኩምኒ? So you are smart. I am proud of myself. ብነብሰይ ኣነ ኩሩዕን ሕቡንን እየ ኩሉ ግዜ። ንስኹም ከኣ ብነብስኹምን ብህይወትኩምን ክትኮርዑ እንተዘይክኢልኩም ታሪኽ ክትሰርሑ ትኽእሉ ኢኹም። ስለዚ ጥበብ ኣለና ኢልና ምዝራብ ደይኮነ፣ ናይ ብሓቂ ጥበብና ንዓለም ክነመስክረላ እንድሕር ኮይና ንሕና እንታይ ኢና? ብሉጻት ኢና ንሕና። ኣነ ብሉጽ ፍጥረት ምዃነይ ይፈልጥ። ስለዚ ንስኹም እንታይ ኢኹም? ብሉጻት። ብሉጻት። ንስኹም ብሉጻት ኢኹም። ስለዚ ነዚኣ ሕቶ እዚኣ ክምልስ ዘይክእል ሰብ ስነ ጥበባዊ እየ ወይ ድማ ናብ ጥበብ ይጓዓዝ ኣለኹ ዝብለኒ ንዓይ ሰብ ደንቆሮ ጥራይ። ሶ ኣዚኹም ኣገደስቲ ሰባት ምዃንኩም ፈሊጥኩም ካብ ሎሚ እንታይ ክትገብሩ ኣለኩም? ናብ ውሽጥኹም ክትኣትዉ ክትክእሉ ኣለኩም። ናብ ውሽጥኹም ክትሕምብሱ ኣለኩም። ኣብ ውሽጥኹም ዘሎ ጸጋታትን ብቕዓታትን እንታይ ክትገብሩ ክትክእሉ ኣለኩም? ፈቲሽኩም ክተውፅኦ ክትክእሉ ኣለኩም። በዚ ኣጋጣሚ እዚ ናብዚ ዕለትን ሰዓትን ዘምፅኣና እግዚኣብሔር ኣምላክ ከመስግኖ ይደሊ። ሰብ ገይሩ ኣብዚ ፈጢሩ ዘምፅኣኒ ማለት እዩ። ንዓኹም ከዓ ከመስግን ይደሊ። ልዕሊ ኩሉ ከመስግን ዝደሊ ከዓ ኣብ መንጎና ተረኺባ ዘላ ናይ ስነ ጥበብ መምህርና መምህር ዮሃና ብሽም ኩሎም ተምሃሮ ብሽም ነዚ ጉዳይ እዚ ዘዳለዉ ሕፍስ ዝበለ ጣቕዒት ደስ ካልእ ነዚ ኣጋጣሚ እዚ ክውን ዝገበረ ጸሓፋይ፣ ተዋሳኣይ፣ ደራሳይ ሚካኤል ወዲ ሮማ ቴንኪዩ ክብሎ ይደሊ፣ ከመስግኖ ይደሊ። ንዑኻ ጣቕዒት። ንኩልኹም ኣብዚ ዘለኹም ኣባላት ባንድ ገለ ከዓ ብጣዕሚ ከመስግነኩም ይደሊ። ቴንኪዩ፣ ቴንኪዩ። ብሉጻት ምዃንኩም ከመስክር ይደሊ። Proud of yourself. Okay? ኣነ ከምኡ እየ ዝፈልጥ። ሓድሽ ዓመት ካላንደር ናይ ዝቆፀርኩ ይኮንኩም መስለኒ። ፈርህ ከዓ ኣለኹ እንታይ ይኾን። እስከ ሙቕ ትብለኒ ገለ ዶ ወስ ክብለኩም። ክሳይ ሓደ ግዜ ሲ ዓዲ እንዲ ዓቢ። ሕጂ እቲ ዓድና ስኢልካ በረኻ፣ ጥሪት፣ ጤል፣ ከብቲ ገለ ኢኻ ትህሉ። ሕጂ ኣብቲ ዓድና ከዓ ንኸዓ ናይ ጉልበት እየ ዝሰርሕ። ሑፃየ፣ እምኒ፣ ገለ ከምኡ እየ ዝስከም ነይረ። ሕጂ ሓደ ግዜ ገዛስ ፋዱስ ኣትየ ይፈልጥን እየ ነይረ። ገዛና ከዓ ልክዕ ከምዛ ናይ ውትድርና ኣካይዳ እዩ ዘለዋ። ፋዱስ ተዘይመፂኻ ተረሺንካ ኣለኻ። ሰዓት 8 ተዘይመፂኻ ተረሺንካ ኣለኻ። ከመይ እያ እታ ጉዳይ ኣብ ገዛና። ሕጂ ኣቦይን ኣደይን ከዓ ተጋደልቲ እንድዮም፣ ስለ ቆይማታ ኣብታ ገዛ ሕጊ። ሕጂ መቸም ሽዑ ግዜ ፋዱስ ገዛ ምስ ኣተኹ፣ ኣብ ገዛ ዝኣተኹሉ ግዜ ስጋ ጸኒሕኒ። ምስ ስጋ ዘለኒ ዝምድና ከዓ ዳርጋ ድሙን ከልብን ሲ ክልዕለይ ኣይፈትዉን እዮም ዝብል ባህሪ እዩ ዘለኒ። ስጋ ጸኒሕኒ፣ ናይ ድሙ ትኹን ናይ ጤል ትኹን ኣብ መቸም ኣብኡ ገፋጊፈ በሊዐልኩም። ከብዲ ንጸገበት ናብ ድቃስ እያ ትጎይ። ደቂሰልኩም ኣይተረዳእንን ከም ዝደቀስኩ። ኣብ ዓመት ሓንቲ ድቃስ ኣላትና፣ ኣይድቅስን እየ ቀትሪ ነይረ። ግን ኣብ ዓመት ትመጻኒ ኣላ ከም ደቂ ሕድርትና። ምስ ደቀስኩ ኣብ ጥዑም ሕልሚ ከለኹ ሓንቲ ጽብቕቲ ቆልዓ ዓይነይ ምልእልእ ዘብላ መጽያ ትስዕመኒ። ኣቤት ምስዓም ዘሎ ሽዑ እንቃዕ። ሃንቃ ሃንቃ ከንፈረይ ማይ ምሒጉ ነውነጀው ክብል ልበይ ጠፊእኒ። በዚሕኒ ምስዓም ዓቐኑ ሓሊፉ። ድቃሰይ ኣብ ምውድኡስ ኣነ ተበራቢረልኩም። ወይ ዝበላዕክዎ ስጋ ንጨና ትኾነኒ ኣብ ከንፈረይ ዝተለኸየስ፣ ወይ ድሞይ እታ ዝፈትዋ ድሞይስ ኣብ ከንፈረይ ክትልሕሰኒ ጸኒሓ። ጉድ እዩ። ምስ ድሙ ፍቕሪ ትግበር። መን እዩ ዓንተቦይ ከምኡ ዝብል ነይሩ? ቻሩ ኸኣ ደራፋይ፣ ደረፍቲ ሲ፣ እዞም ደረፍቲ ክደርፉ ከለዉ ሲ፣ ድረፍ፣ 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 ድረፍ መጸኒ። እቲ ገጣማይ ክብል ከሎ ኸኣ ግጠም፣ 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 ግጠም መጸኒ። ዋ፣ ኣንታ ዝንሆም ከኣ ጸሓፋይ ኮይኑ ጸኒሑስ፣ ስኢሉ በቃ እቲ ወልሻይ ከኣ ናብኡ ገጹ፣ ጸሓፋይ ኩን፣ ጸሓፋይ ኩን ይብለኒ። ይመጻኒ። ሕጂ ሲ ደሓን ካብቲ ዓቕምታተይ ወስ ክብለኩም ሓንቲ። ንፋታሕ። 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 ኣፍሪና ክንስና ዝኣኸሉ ክንዲ ሰብ፣ ዕድመና ኣኺሉ ናብ ፈጣሪና ከይንዕቆብ፣ እሱ ኣይንታዩ ዘይገብር ገደብ፣ ክንዲ ምቑራቡስ፣ ክንዲ ምቑራቡስ ይዓብድ። ሓቢርና ዘፍረናዮም ዘርኢ፣ ሕድሕዶም ፈጢሩሎም ጽልኢ፣ እዛ ሰም ቋሕ ሰም ድምት፣ ቋሕ ሰም ድምት። ጠፊኦምኒ ዓይነይ ከየቋምት። ውሉዴ፣ ውሉዴ፣ ስደት ዝሰፈርኩም፣ ኣበይ ጥዒሙኩም፣ ገዛኹም ገዲፍኩም፣ ስሪ ኣቦኹም ባእሲ ፈጢርኩም፣ ዕርቂ ፈጢርኩምስ፣ ተመለሱ ደኣ፣ ተመለሱ ደኣ። ሓዚለ ዘዕበኹ ዝባነይ ቆሪሩ፣ ሕቖይ ዝመነወስ ዶብ ደኣ ሰጊሩ። ምሕደራ ገዛና ፈጺሙ ካብ ዓነወ፣ ፍቕርኹም ከይስስን ከም ማይ ዝተኻዕወ፣ እናፈለጥኩስ ክሳብ ሎሚ ተጸሚሙ። ዝተጻወርኩዎ ይኣኽለኒ፣ ብሕጂ ክንደይናይ ጽቡቕ ከይርኢ። ዓሻ ወላዲ ዝጠፍኡ እኮ ዘይርኢ። ፍትሕ እኳ ተኾነ ዝጽላእ፣ ውሽጣዊ ጸገመይ ብሕብእብእ ፈሪሐ ከይመጻኒ ካልእ። ዝተጻወርኩዎስ ይኣኽለኒ ክፋእ። ጠፍኡ ጠፊኡ፣ ጠፍአ ጠፊኡ፣ ፈጣሪ ካብ ኮነ ሕሪኡ፣ ዘለኹም ስምዑ ዳየ ስምዑ፣ ንዑ እሞ ቤትኩም ንዑ ዳየ ንዑ። ከይፍረድ ብጎደሎይ፣ ፍትሕ ብደኣ ብደቀይ፣ ፈቲሐ ክረክብ ሰላመይ፣ ዝድበሰሉ ግዜ ጸባጺበ፣ ደቀ ኣፋትሑኒ ካባኹም እየ ዝጽበ። የቐንየለይ። ከመይ ኣሎ እስከ መደብና ከመይ ኣሎ? እስከ፣ እስከ፣ እስከ ቁሩብ ዓው። ኣይዋ፣ ሕጂ ተረዲኣትኒ። እሞ፣ መደብና ፈቲኹሞ ክትኮኑ፣ ገለ ኣይብለኩምን እየ፣ ፍሉጥ እዩ። ካብ ምዕጉርትኹምን ስንኹምን መሪጽ ኢኹም ዝብሉ ኣለኹም እሞ፣ እስከ ወልተር ከም ዓተር ኣቢልና ሕጂ እውን ከምቲ ወትሩ በብሓደ ክነምፀልኩም ኢና። መን እዮም ክትብሉ ትኽእሉ ኢኹም። ከምቲ ቀጺሉ ሓበን ጎይትኦም ዛንታ ክነግረና እዩ። ቀጺሉ ኸውን እንታይ እስከ ፍሉጥ፣ በቃ ፍሉጥ። እዚ ውላድ እዚ መን እዩ ገለ ትብሉ ኣለኹም። ኣነ እውን ንባዕለይሲ ይፈልጦ እንዴ፣ ግን ዕላል ዲኻ ኣለኒ፣ ከብክየኒ ድዩ ወይስ ተረጊሙ ድዩ መጺኒ ወይስ ተመሪቑ ድዩ? ከም ወትሩ ምሳኹም ኮይነ ክጽበየ እስከ ንዓይ መውፅኢ፣ በባሕሪ መምፅኢ። የቐንየለይ፣ የቐንየለይ። ጸኒሕኩም። ደሓን ዶ ጸኒሕኩም? መጀመርታ እንኳዕ ናብ ሓድሽ ዓመት ኣብጻሕና። ልዕሊ ኩሉ እዛ ዕለት እዚኣ ምብጻሓ ብጣዕሚ ሕጉስ እየ። ብጣዕሚ ዝሓለፈ ቅድሚ ወርሒ ስኒ ፕሮሚስ ዝኣተወትለይ ሓንቲ ሰብ ኣላ። ሕጂ ፕሮሚስ ክኣትወልካ እየ ኢላ ንበይንኻ ከዛረበካ እየ ኢላትኒ ነይራ። ሕጂ ግን ብጣዕሚ መራ በቃ ተሓጒሰ። ኣብ ቅድሜኹም እታ ፕሮሚስ ክኣትወልካ እየ ዝበለትኒ ከውፅኣ እየ እሞ ብጣቕዒት ተቐበሉለይ። ንዕባ ኣብ ቅድሚኦም ክትዛረብኒ። ተሲ። እወ፣ እዋ፣ ደሓን። ኣብ በይንና ይኹነልና እንዲ ኺልክኒ። ንዕ ደሓን። ንዕ ትዛረብ እዮም። ጣቕዒት እባ፣ ጣቕዒት እባ። መጀመርታ ኣይትሓስ ሓራይሮ። ሓሶት ጌጋ እዩ ምሽ? ኣነ ዝኾነ ፕሮሚስ ኣይኣተኹሉን። ገለ ክብሎ ዝደልየ ነገር ተሎ ግን ክሰምዖ እየ። ዋ። እወ፣ እታ ዝበልክኒ ስኒ ደሓን ኣብ በይንና ይኹነልና እንዲ ኺልክኒ። ሕጂ ግን ደሓን። ሓራይ፣ እንታይ ፕሮሚስ ኢለካ ነይረ? ዋ፣ ክነግረካ እየ ደሓን። ኣቲ ተይ ማዕቲ ክሕሱ ደሞ? ክትሕስው ዲኺ ወይስ ሓቂ ዲኺ ክትዛረቢ? ንዓኦ ኣብ ቅድሚኦም ነዶ። መጀመርታ እዞም ኩሎም ኣብዚ ኮፍ ኢልኩም ዘለኹም ደቂ ክላሰይ፣ ዓበይቲ ሰባት፣ ብዙሕ ኣብ ስነ ጥበብ ዝገበርኩም ሰባት ከመስግነኩም ይፈቱ። ካልኣይ እዛ ዝገበራ ሓቂ ኣይኮነትን። ምናልባት ንከምዚ ገለ ነገር ንፀወታ ኢላ ሓሲባ ዘሎ ገለ ክብለና ተደልዩ ግን ክፅበያ እየ ኣነ ከዓ። ሕራይ፣ ኣብ ስነ ጥበብ ነጥፍ ኣለኹ እንዲ ኺልክኒ ኣብ ውሽጢ ኣይገብሮን እየ። በቃ ለሚነክ እንዲ ክንደይ ግዜ በቃ ንፍቕሪ ይዛረበክ ኣለኹ፣ ኣብ ቅድሚኦም ተዛረብ እዮም በቃ። እውይ፣ ከማኻ ዓይነት ወዲ ማራ እየ ዘፈንፍነኒ፣ በጃኻ ኢለካ ግልል በለለይ። እንታይ ስለ ዝኾንኩ? ከምኡ ስለ ዝኾንካ፣ ከምዚ ዓይነት ወዲ ክፈቱ ኣይደልን እየ ኣነ። ኣነ ዝፈትዎ ወዲ ከምዚ እንታይ እሞ ክብለካ በቃ ከምዚ ኸማይ በቃ ከምዚ ኣነ ዘለኹ ትሪአኒ ምሻ ኣለኻ ሕጂ ከምኡ እየ ዝፈቱ። ዋ፣ ባምቡላ ምዃን እኳ ይፈትውን እንዴ? እውይ፣ ርኢኻ ትፈልጥ ዲኻ መስትያት ነብስኻ? እወ። ንእሽትለይ። ቀጢን እንዴ? ከማኺ ግን ባምቡላ ኣይኮንኩን። ደሓን ወደይ። ሕሙምስ ኣይኮንኩን። እግዚኣብሔር ይመስገን፣ ዕድመን ጥዕናን ኣለኒ። እሞ ሕራይ ኣዋስእኒ፣ ተዋሳእ ትብለኒ ኣላ፣ ኣዋስእኒ ሕራይ። እወይ፣ መጀመርታ ክዋስኦ ዝደሊ ዓይነት ተዋስኦ ከምዚ ሓሪቕካ ነዲርካ እንዲ ዝፈቱ ክፍትና እየ ግን። ኤማ! ኣታ ኤማ! ንምንታይ ንዓይ ከምዚ ትገብረኒ? ኩሉ ግዜ ኣቲ በዓል ተሐጒስካኒ ትፈልጥን ኢኻ። ኩሉ ግዜ ኣነ ብኣኻ ክሓስብ ንእሽትለይ። ኤማ! ቁሩብ ኣይትርግጽን ዲኻ ብኣይ? ኩሉ ግዜ ጭካነ፣ ሓደ መዓልቲ ርህራሄ ዘይብሉ። ኣታ ኤማ በጃኻ፣ ቁሩብ እስከ ሕሰበለይ በጃኻ። ቀዳማይ ነገር ብጣዕሚ ኢኺ ድምፃዊት ኢኺ፣ ብጣዕሚ ማራ ፈትየኪ። ካልኣይ ነገር ከዓ ተጋጊኺ ኣለኺ። ንዓይ ዝመስል እንድሕር ኣሎ ኦኬ፣ እምበር ኤማ ኣይኮነን ሽመይ። ኤማ ሙሉእ ህይወትካ ኣይትላገጸለይ በጃኻ። በጃኻ ሓንቲ መዓልቲ ስምዓኒ። ንምንታይ ኩሉ ግዜ በጃኻ? ኩሉ ግዜ ክትላገጽ ሓንቲ መዓልቲ ቁም ነገር ከይገበርካ ክትነብር። ሓበይ እንታይ እየ ክሰምዐኪ? ኤማ፣ ኣነ ካብ ዘፍቅረካ ንሕዋነት ገይረ እየ። ሓደ መዓልቲ ሕቶ ፍቕሪ ኣይተቐበልካዮን። ትላገጸለይ፣ ምስ ኣዕሩኽትኻ ኩሉ ነገር ትገብረኒ። ንምንታይ ሓንቲ መዓልቲ ሰሚዕካ ሕቶ ፍቕሪ ዘይትቕበለኒ? ኤማ በጃኻ። ኩሉ ግዜ ክልምነካ ንእሽትለይ በጃኻ። ንዕሞ ኣንታ እንታይ ብሓይሊ ዲኹ? ክፉእ ኣነ ኸዓ ሓተካ። ውይ፣ የቐንየልና። ዋ፣ ንዓይ፣ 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 ንዓይ። ዋ፣ ኣታ እንታይ ትመስል? ሙሉእ መዓልትን ለይትን ክትበኪ ዝሓደረት እሞ ጎራ ዝተዓጸወ ዶ ትመስል? በጃኹም፣ በጃኹም፣ ብሽመይ እስከ ሓንቲ ሕፍስ ዝበለት። ሓንቲ ኸዓ ብሽም ርጉም ውላድ እስከ ሕፍስ ዝበለት ከኣ። ኣነ ዝገመትክዎ ካሊእ፣ ዝጸንሐኒ ኸዓ ካሊእ ኮይኑ ጸኒሕኒ። እዚኣስ ኣብ ቅድሚ ሓፋሽን ህዝብን እስከ ከመይ ኢኻ ሓሲብካያ ፊላ ሓወይ? ወርጸጸጽ ኣይኮነን ንዛረብ። እታ ዘተሳህን ሃንደበት እንድያ። ኣነ ኮላይ ሃንደብ ምሽ ከም መዘንግዕ ኢለ ኮላይ ንዓኣ ኸዓ ኣቕሪበላ ማለት እዩ። ፊላ ሓወይ ብጣዕሚ እየ ደመስግነካ ከምዚ ዓይነት ሓሳብ ምሕሳብካ። እስከ በሉ ንዓ መውፅእኻ እስከ ኣታ ደይ ሓሰብካ ይርከብ ክበሃል ከምዚ እዩ። እሺ እስከ በሊ። ሰላም ደቂ ዓበይቲ፣ ርሑስ ሓድሽ ዓመት። ኣነ ንእሽተይ ዛንታ እንድያ ነይራትኒ። እታ ዛንታ ሕጂ ምስዚ ግዜ ቁሩብ ንውሕ ኢላ ስለ ዝኾነት፣ እቶም ኣብዚ ዘለኹም ከኣ ኩልኹም ምሳይ ተማሃሮ ስለ ዝኾንኩም፣ እታ ጽሕፍቲ ኣብኡ ከንብበልኩም እየ። ሕጂ ሳክት ሓኪየ ሓኪየ ከይደ እየ። ትሰማምዑላ ዲኹም? ሕጂ ሓደ ዓርከይ ኣብዚ ዓዲ ምስ መጸና ፈለማ፣ ኣብ ከም እንዳ ሻሂ ምስ ኣተናስ ማይ ክእዝዝ ደልዩ። ሕጂ እታ ማይ ጠፊኣቶ፣ እታ ሰራሕተኛ ምስ መጸት፣ "እናት ዝናብ" ኢልዋ። ሰንቢዳ ንሳ ኸዓ፣ ገለ ኢላቶስ፣ "ቀዝቃዛ" ኢልዋ፣ ኮንፊደንስ ገይሩ። ከምኡ ኸዓ ሓደ ዓርከይ ሕጂ ኣብዚ ውደ ዓመት ገለ ኮይኑስ ደርሆ ክገዝእ ደልዩ። እታ ደርሆ ሕጂ ጠቕላላ እንታይ ከም ዝበሃል ጠፊኣቶ። እንቁላል ግን ቅድሚ ሕጂ ስለ ዝበልዓ ዝነበረ፣ ከይዱ ኣብቲ ደርሆ ዝሽየጠሉ ቦታ ክሓትት ደልዩስ፣ ቅርብ ኢሉ፣ "ኣበየ" ገለ ኢልዎ፣ "ኣቤት" ገለ ኢልዎ። "የእንቁላል እናት ኣበይ እያ ትሽየጥ?" ገለ ኢልዎ። የቐንየለይ። እሞ ኣብ ምድግጋም በጺሕና ኣለና መስለኒ። ደግመኩም ደልየ። ምስቲ ደራሳይ ክወዳደርስ ንእሽተይ ከኣ ሓንቲ ሒዘ መጺአ ሕጂ ኸኣ። ምስቲ ደራፋይ ግን ጽንሕ ኢለ ደሓን ክደግማ እየ። ተወዳኢት ክንሳ እየ ዝብል። እዛ ዓለም ዕድመና ወዲኣ ናይ ፈጣሪ ሕሩያት ኮይና ገዲፍናያ ከም ንኸይድ እፈልጥ እየ። እቲ ምንታይ ሰብ ካብ ሓመድ ናብ ሓመድ ስለ ዝኾነ። ኣብ ክብሎ ዝደለኹ ክእለቱ ደቂ ሰባት ብህልውና ንገብሮ ካልእ ኣብዛ መሬት ኣብ ዝተፈላለዩ ንበሃሎ ካልእ እዩ። ኣብ ንነብረላ ዓለም ከምቲ መኣዲ ተቐሪብና ድሕሪ ምጽጋበይ ተመስገን ኢለ ገዲፈያ ዝኸደላ ጀሚረ ወታ ዘለትኒ ወዲኤ ክኸይድ ከለኹ ተመስገንካ ፈጣሪ እብል እሞ ድሕሪ ምትንሰአይ ንሰማይ ይጥምታ እሞ ሽዑ ከስተንትን ይጅምር። እዋይ ከምዛ መኣዲ ወዲኤ ገደፍኳ ጽባሕ ከኣ እዛ ብሰንክና ከልበትበት ዝዓብለላ ዓለም ጸሊእናያ ብሰንክና ከልበትበት ዝዓብለላ ዓለም ኢልና ንጸርፋ ገዲፍናያ ክንከይድ ምዃንና እፈልጥ እሞ ይጉሂ። እቲ ምንታይ ዝብሉ ሕቶታት ክመጽእ ግድነት እዩ። እቲ ምንታይ ዝብል ሕቶታት ክመጽእ ይከኣል እዩ። ደቂ ሰባት ክንስና ንኸብድና ንነብር ምዃንና ዝኾነ ፍጡር እዩ ዝፈልጥ። ብፍቕሪ ክንዲ ንሓልፋ እዛ ሓላፊት መሬት ግና ናማረርና ኢና ንሓልፋ። ኣብቲ ክንፍለያ ምዃንና ምፍላጥና ክንስና ሓደ ብሓሶት፣ ሓደ ብፍቕሪ፣ ሓደ ድኻ፣ ሓደ ሃብታም ኮይኖም ዝረኸበን ዝሰኣነን ዝሓመቐን ዝነፍዐን እንዳማረረ ይሓልፋ። ኣብዛ መዛዘሚት ህይወትና ሙት ኮ ዘይክሰስ ትብል ብሂል ኣቦታትና ግን ቅጅል እያ ትብለኒ ንዓይ። በሉ ክጅምረልኩም በቲ ሓሳዊ። ክጅምር እቲ ካብቲ ዝነኣሰ ክሳብቲ ዝዓበየ ፍጡር ደቂ ሰባት ብሓሶት ዘናወጸ ብቓላቱ ሓሶቱ ከም መዓር ዘይለኸዮ ሰብ ዘየለ፣ ግን ግዚኡ ኣብ ዝኣኽለሉ ኣብ መሬት ዝተፋነወሉ እዋን ኣብ ሓዘኑ እንቋዕ ፍጡሩ ጠርነፈ ፈጣሪ። እቲ ምንታይ ሓጢኣቱ በዚሑ እዩ ነይሩ። ክሳብ ሕጂ ምጽንሑ እውን ደንጊዎ ፈጣሪ። ከምዚኦም ዓይነት ሰባት ቀልጢፎም ክእለይዎም ክኣልዮም ነይርዎም ዝብል ሰብ ትስእን። እምበሺ እዚ ምሽኪን እንድዩ ነይሩ። ዘይጓዳእ እኽሊ እኮ በሊዕካዮ ዝነፍሓካ ክብሉ ናቱ እውን ዘይምስሉን ክህብዎ ትሰምዕ። እቲ ምንታይ እንቋዕ ፍጡርካ ጠርነፍካ ፈጣሪ ዘይትብሉ፣ ሕማቕ ተግባራቱ ንውሉድና መምሃሪ ምእንቲ ክኾኖም ዘይትዛረብሉ፣ ዝመጸ ውሉዳትና እኮ ዘይ ምሳና ሞትና ከምዚ እዮም ክብሉና፣ ዘይ ምስ ሞትናስ ከምዚ እዮም ክብሉና፣ ከምዚ እዮም ክብሉና እዮም ክብሉ፣ ንኸምዚኦም ዓይነት ኣመል ዘለዎም ሰባት ከኣ መኣረምታ ዘይኮኖም ኣብ ትብለሉ እዋን ምውዶ ይኽሰስ እዩ ይብሉኻ። ሕማቕ ተግባራቱ ግን ምዝራብ ምኽሳስ ኣይመስለንን እዩ ኢለ ብምውት ዶ ይኽሰስ ተቐቢለ ንገዛይ ይዕዘር። ኣቤት ኣብዚ ኣለካ ወግዒ እንዳበልኩ የማርር። ምውት ዶ ይኽሰስ። ናብቲ ካልኣይ ከብለኩም። እቲ ንፍቕሪ እምበር ብዛዕባ ደቂ ሰባት እንትርፎ ጽቡቕ ሕማቕ ክገብር ርኢኻዮ ዘይትፈልጥ ሰብ ጸጋ ፈጣሪ ተዓዲሉ ዝነብር፣ ኣንታ እዚ ትገብሮ ዘለኻ እንትርፎ ንድሕሪት ንቕድሚት ኣይሰጉመካን እዩ እናበሉ ከቃልልዎ ትርኢ ትሰምዕ። ኣብ ዝተሸገሩሉ ግዜ ኸኣ ከምዚ ኮይነ እዚ ጸጊምኒ ሓግዘና ባ ብኣኻን ብዝግን ክብልዎ በንጻሩ ትርኢ። ኣብ ዓለምና ዝተፈላለየ እዋን ከኣ ኣብ ዝነብረላ ዝተፋነወላ እዋን ከኣ ኣይንነብሱ እዩ ዘይኮነ እምበር ንሰብ ደኣ ክንደየናይ ገይሩ ንፉዕ ሓጋዚ ሰብ እንድዩ ነይሩ ክብሉ ኣብ ቀብሩ ትሰምዕ። እንታይ ደኣ ትኸስዎ? ትኸሶ ምውት ዶ ይኽሰስ እዩ? ኣብ ዝበልኩሉ ኸኣ ኣይ ዘይ ጽቡቕ ነገር እንዳኣልና ተዛሪብና ዘይከሰስናዮ ዝብል መልሲ ይመጻካ። ንምንታይ ደኣ ኣብቲ ዝሓለፈ ተግባራቱ ዘይኮነን ሽዑ ነይሩ፣ ሽዑ ዘይትዛረብሉ ዝብል ሕቶ ኣብ ዘቕረብካሉ ኸኣ ዝወደይ ኩሎም ምሽኪን እዩ ነይሩ ኢልካ ኢኻ ተፋንዎም። ምሒር ከኣ ከምዚ ኢልካ ኣይትመራመር፣ ሓጢኣት እዩ ኢሎም ይጎንሑኻ። ለካ ኣነ እባ እየ ተጋጌ። ክብሎ ዘለንስ ኣነ ምውት ዶ ይኽሰስ ኢለ ኸኣ ተዓዘርኩ። ምውት ዶ ይኽሰስ ይበሃል። ገዛይ ኣብ ዝኣተኹሉ ተግባራት ኣቦታተይ ከተሓሳስበን ጀመረ። እቲ እከይ ሓሳዊ ተግባሩ ዘይሓመይዎስ እቲ ሰናይ ዝገበረ ብተግባሩ ክኸስዎ ትርኢ። እዚ ምውት ኣይኮነን ድዩ እንዳበልኩ ንተግባራቶም ከም ማይ ጎርዳዕ ኣቢለ ብሓይሊ ከውርዶ ይፍትን። በሉ ናብ ሳልሳይ ንኺድ። እቲ ድኻ ብሰንኪ ሕመቑ ድዩ ወይስ ድኽነት ከም ውሽማ ተጎራቢታቶ ወይ ከኣ ኣብቲ ንዓለም ንኽነብራ ሓርኮትኮት እንዳበለ ምዃን ኣብይዎ ግዲ ኮይኑ ዋላስ ዋላ ሓደ ለውጢ ከየበርከተ ኣብ መሬት ብዛዕባ ዘለዎ ድኽነት እንዳማረረ ነዛ ሓላፊት ይፍለያ ንዓለሙ ወየ ድኻ ብሰንኪ ትህኪቱ ወይ ክሰርሖ ዝግብኦ ዘይምስርሑ እንተስ ጽዒሩ ምዃን ኣብይዎ ንስድርኡ የማርር። እቲ ምንታይ ሃብቲ ዘየጽንሑለይ ስድራይ ስድርኡ እንዳማረረ፣ ስድርኡ እንዳማረረ ንዓለሙ ይፍለያ። ምስ ሞተ ድኽነት እምበር እንታይ ኣበር ነይርዎ እዩ? ኣይ ምሽኪን እንድዩ ነይሩ እንዳበለ ይሓምይዎ። እንተ ኣነ ኣቤት ኣፈጨለ ምውደ ይኽሰስ እንዳበልኩ ንገዛይ ይምርቀፍ። ምውደ ይኽሰስ። ሃብታም ከም ጸግኡ እዩ ዝቕበር። ንስኡን ንለዋህ ዓማጺጹ ዝኣከቦ ገንዘብ ንደቁ ይብልዕዎ ኣይብልዕዎ ዝፈልጦ ዘይብሉ መወዳእታ ጠንጢንዎ ይዕዘር። ከምቲ መጠን ሃብቱ ኸኣ ቀባሮ የብዝሕ። ይበዝሕዎ እሞ፣ እዋይ እዚ ለጋስ፣ እዚ ለዋህ ይበሃለሉ። ወላ ሓደ ኣበርክቶ ገይሩ ዘይፈልጥ ኣብቲ ዝቕመጠሉ ዓዲ። እዚ ከኣ ምውዶ ይኽሰስ እዩ፣ መዛዘሚኡ ይኸውን። መወዳእታ ደቂ ሰባት ክንፍለያ ከለና፣ ከምቶም ዘለዉ ነቶም ዝሞቱ ነቲ ሕማቕ ብጽቡቕ ሸፋፊኖም፣ እቲ ለዋህ እንትርፎ ንፍቕሪ ንጽልኢ ዘየማዕዱ፣ ልክዕ ከምቲ ሓሳዊ ሰራቒ ሃብታም ድኻ ብሓደ ዓይነት ኣገላልጻ ኣይ ቅኑዕ እንዲ ነይሩ፣ ቅኑዕ እንዲ ነይሩ ኮይኑ ኢልና መዛዘሚ ነፋንዎም። እዚ ቅኑዕ ድዩ? እስከ ንውሽጥና ንሕተቶ። ውሽጥና እቲ ሓቀኛ መልሲ ከም ዝህበናስ ኣይጠራጠርን እየ እሞ፣ ውሽጥና እስከ ንፈትሽ። ምዉት ከ ይኽሰስ ዶ ኣይክሰስን? ውሉድና ኸ በየናይ መንገዲ ኢና ክንምህሮም ንኽእል? ተዘይተኸሲሱ ኣብ ሕማቑን ኣብ ጽቡቑን፣ ጽቡቑ ናቱ ተዘይነጊርናስ፣ ውሉድና ኸ በየናይ መንገዲ ኢና ክንምህሮም ንኽእል? እስከ ነፍስና ንፈትሽ። የቐንየለይ። ከመይ ውዒልና? ኣለና ዶ? ሓንቲ ግጥሚ እንድየ ክብለኩም፣ ኣብዚኣ ዝጸሓፍኩ ኣላ፣ ካብዘን ጽሑፋተይ ማለት እዩ። ግን ሓንቲ ሕክያ ሕጂ መጺኣትንስ፣ ሓጻር ሕክያ ክሕክየኩም ማለት እየ። ሓደ ሰብኣይ እዩ፣ ንዓዲ እንዳኸደ ከሎስ፣ በትሪ ተሰኪሙ ኣብ ሳንጣ ይኸይድ ነይሩ ማለት እዩ። ብድሕሪኡ ይኸይድ ነይሩ ማለት እዩ። ሓደ ኖርማል ከምዚ ፊያካ ወዲ እንድዩ ረኺብዎ፣ "ኣታ ሰብኣይ" ኢልዎ። "ኣቤት ዝወደይ" ኢልዎ። "ደው በል" ኢልዎ። "ኤ፣ ደሓን ዲኻ?" ኢልዎ ማለት እዩ። ሕጂ እቲ ወዲ ማለት እዩ፣ ከም ከፈራርሖ ዝዓይነት መስሊ፣ ከምዚ ናይ ዓዲ እሞ ገለ ኢሉ ማለት እዩ። ብድሕሪኡ ሽዑ፣ "ደሓን ዲኻ ዳ ዝወደይ?" ኢልዎ። "ደው በል እየ ዝብለካ፣ ደው በል" ገለ ኢልዎ ማለት እዩ። "እዋ፣ ንዓ በል" ኢልዎ ማለት እዩ። ሕጂ ኸኣ ድፍር ኢሉ ማለት እዩ ሰብኣይ። "ኣይ፣ ክጻወተካ እየ ደልየ" ገለ ኢልዎ ማለት እዩ። "ኣይ፣ ክትጻወተለይ፣ ክትባጠለለይ እባ" ኢልዎ ማለት እዩ። ኣርሳ ማና ሰማይ እያ ትብል። ንመን ኢልኩም ትሓስቡ ማና ሰማይ ክብል ከለኹ? ኣደይ ዘኪረ እየ መስለንስ፣ ነደይ ገጢማላ ማለት እዩ። ናፊቓ ከይከውን ምናልባት። ማና ሰማይ እያ ትብል ማለት እዩ። ንስኺ እኮ ኢኺ ልክዕ ከም ማና ሰማይ፣ ንውሉደይ እናበልኪ ከይበልኪ ንዓይ፣ ኮይንክኒ ግን ንዓይ እታ ዝበለጸት ህያበይ፣ ድምጽኺ ከም ከናሪ እናበልኪ እዛ ጓለይ ዝወደይ። ኣደ እንድያ እታ ጸዋሪት ኩሉ፣ ከም ብሌን ዓይና ንውሉዳ ትሽፍነሉ፣ ቅድሜኻ ይስጥሓኒ እናበለት ትምሕለሉ። ክንዲ ኣደ ዝመጽእ ክንደየናይ ግን ከይህሉ። በሊዕኻ ትጸግብ ዘይመስላ፣ ኢዳ ቆሪጻ ትህብ ከም ኣመላ። ኣደ እንድያታ ኩሉ ግዜ ንምክሐላ፣ ደኺመ ከይበለት ወትሩ ኣብ ዝባና ሓዚላ። ክበሪ ንበሪ ኣብ ዝሃለኺ ሃሊኺ፣ ክዝክሮ እየ እቲ ዓቢ ውዕለትኪ፣ ሕጉስ እየ ምዃነይ ፍረ ከርስኺ። ከግህደለይ እዩ እቲ ምርቓኺ። Thank you። ብሲኖሮስ ገብረብርሃን ቸንትሮ። ኣቲ ኮኾብ ሰማይ ትናፍቂ ዶ ከማይ ትናፍቂ? ኣብዚ ሓድሽ ዓመት ክጻወት እየ ኣነ ምሳኹም እየ። ኣቲ ኮኾብ ሰማይ ትናፍቂ ዶ ከማይ ትናፍቂ? ኣብዚ ሓድሽ ዓመት ክጻወት እየ ኣነ ምሳኹም። ከበሮ። ኣብዚ ሓድሽ ዓመት ክጻወት እየ ኣነ ምሳኹም፣ ምሳኹም፣ ምሳኹም። እንድሕር ኮይንለይ ክጻወት እየ ኣነ ምሳኹም። ኣብዚ ሓድሽ ዓመት ክጻወት እየ ኣነ። ኣለኸ ዶ? ደቂ ዓደየ ምሳኹም በዓለየስ ደቂ ሩባየ ምሳኹም ዓለየ ምሳኹም ደቂ ሩባየ ምሳኹም ዓለየስ ወሰን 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 ደቂ ዓደየ ምሳኹም ዓለየስ ምሳኹም ደቂ ዓደየ ምሳኹም ዝላለየስ ወሰን ደቂ ዓደየ ክፃወት ኣነስ ክፃወት ኣብዚ ዓደየ ክፃወት ኣነስ ክፃወት ዕምበባ ቀርብሎም ዕምበባ ቀርብሎም ዕምበባ ቀርብሎም ደቂ ኤረይ እንዳኣሎም ዕምበባ ቀርብሎም ዕምበባ ቀርብሎም ዕምበባ ቀርብሎም ኣብዛ ሓድሽ ዓድና ኣሎ ወሰን ወሰን ዕምበባ ቀርብሎም ዕምበባ ቀርብሎም ዕምበባ ቀርብሎም ደቂ ዓደይ እንዳኣሎም ዕምበባ ቀርብሎም ዕምበባ ቀርብሎም ዕምበባ ቀርብሎም ደቂ ዓደይ እንዳኣሎም ለለቢለየ ለለቢለ ለለለለይ ስላለለለ ካብ ደኣ ሰላም ካብቶም ብሩረይ ምሳኹም ምሳኹም ላዛውነይ ብሩረይ ካብቶም ብሩረይ ምሳኹም ምሳኹም ላዛውነይ ኣብዚ ሓድሽ ዓመት ላዛውነይ ዓደየ ደቂ ሩባየ ምሳኹም ምሳኹም ከይዳ ልበየ ዓደየ ከይዳ ልበየ ዓደየ ምሳኹም ዓደየስ ወሰን ደቂ ሩባየ ምሳኹም ዓደየስ ምሳኹም ለለሚለይ ለለሚለይ ምሳኹም ምሳኹም ኪዳ ዘውነ እዛ ሓድሽ ዓመት ኪዳ ዘውነ ለለሚለይ ሰላም በሉለይ ዓደይ ሰላም በሉለይ ዓደይ ሰላም በሉለይ ዓደይ ምሳኹም ዓለየ ደቂ ሩባየ ምሳኹም ዓለየስ ደቂ ኤረየ ምሳኹም ዓለየ ርሑስ ኣውደ ዓመት ርሑስ ሓድሽ ዓመት ደቂ ዓደየ ምሳኹም ዓለየስ ሰለለ ሰለ ሰለል ባብዮ ሰለለ ሰለል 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 ባብዮ ደቂ ዓደይ መዓረይ ሰለል ባብዮ ሰላም ሰላም ወይ ሰላም ባብዮ ሰላም ባብዮ ደቂ ዓደይ መዓረይ ላላላ ዓለይ ላላላ ዓለይ ላላላሎ ኣብዚ ሓድሽ ዓመት ሰላምኩም የብዝሓዮ ኣብዚ ኣውደ ዓመተይ ሰላምኩም የብዝሓዮ ሰላምኩም የብዝሓዮ ብረየ እንዳወሰድክዮ ዝወነይ ትሕማመይ ብረየ እንዳወሰድክዮ ዝወነይ ትሕማመይ ሰላምታ ናብፅሑለይ ኤውሮጳ ዘለኹም ኣፍሪቃ ዘለኹም ሰላም ባወለይ ኣዲሰይ ዘለኹም ኤሬካ ዘለኹም ሰላም ታብፅሑለይ ኣፍሪቃ ዘለኹም ኤውሮጳ ዘለኹም ሰላላላ ዓለይ ሰላላሎ ብረየ እንዳፈለ የቐንየለይ። ቴንክ ዩ። ሕራይ ክቡራት ተዓዘብትና፣ መደብና ኣብዚ ወዲና ኣለና። ብመደብና ተዘናጊዕኹምን ተማሂርኩምን ንክትኮኑ ተስፋ እናገበርና።